ሰላም ሰላም፣ ከመይ ውዒልኩም? ጸጋ ጥዕናኹም ብኹሉ ወገን ሰላም ክኾነልኩም እምነ። ብምቕጻል ኣምላኽ ዝንእዶ ሰብ ከመይ ዝበለ እዩ? ኣምላኽ ዝንእዶ ሰብ ተፈቲኑ ዝወፀ ኢሉ ሃዋርያ ጳውሎስ ኣብ ካልኣይ ቆሮንጦስ ምዕራፍ 10 ካብ 12 ክሳብ 18 ዘሎ እዩ ንባብና። ካልኣይ ቆሮንጦስ ይብል ኣለኹ፣ ምዕራፍ 10 ካብ 12 ክሳብ 18 እዩ ተቐዳመይቲ። እታ ካልኣይቲ ድማ ኣብ ሮሜ ዘላ እያ። ኣብኡ እውን ተመሳሳሊ እቲ ቃል እንታይ ይብል? ተመሳሳሊ እቲ ቃል እንታይ ይብል? ካብ 27 ክሳዕ 29 ዘሎ ከም በልኩም። ካልኣይ ምዕራፍ ሮሜ። እቲ ካብ ባህሪኡ ዘይግዙር ክነሱ ሕጊ ዝሕሉ ንኣኻ ብፊደልን ብግዝረት ሕግን ንተፍርስ ክፈርደካ እዩ። ብዝረአ ኣይሁዳዊ ምዃን ኣይሁዳዊ ይኮነን እሞ፣ እታ ብዝረአ ኣብ ስጋ ትግበር ግዝረት እውን ግዝረት ኣይኮነትን። ሓደ ኣይሁዳዊ ነዚ እንተሰሚዕዎ ይኹሪ። ከም ሓደ ቁም ነገር፣ ደጋዊ ነገር እዩ እዚ። ብደገ ሰብ ክገብሮ ዝኽእል እዩ። ሕራይ። ብደገ ኣብ ኣፍ ልብኻ መስቀል ምንጥልጣል ክርስትያን ይገብረካ ድዩ? ይገብረካ? ኣብ ልቢ እዩ። ከምኡ ኸዓ እዚ እቲ ብዝረአ ኣብ ስጋ ትግበር ግዝረት እውን ግዝረት ኣይኮነትን። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። ስለዚ ደጋዊ ኣይሁዳዊ ኣሎ፣ ውሽጣዊ ኣይሁዳዊ ኣሎ። እታ ግዝረት ከዓ ግዝረት ልቢ መን ዝገዘሮ? መንፈስ እግዚኣብሔር። ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእዶኸ ካብ ኣምላኽ እዩ እምበር ካብ ሰብ ኣይኮነን። እሞ ኣምላኽ ይንእድ ድዩ? እወ ይንእድ። ብኣንጻሩ ኸ ኣምላኽ ይንዕቕ ዶ? እወ ይንዕቕ። ንሰብ ይንእዶ እግዚኣብሔር? እወ ይንእዶ። ንሰብ ይጽየፎ እግዚኣብሔር? እወ ጽየፎ። እግዚኣብሔር ንሰብ መጎስ ይህቦ? እወ ህቦ። እግዚኣብሔር ንሰብ ይንዕቕ? እወ ንዕቕ። ሕሱር ሓሳብ ተልዩካ ትነዓቕ። ከንቱ ሓሳብ ተልዩካ ትዋረድ። ፊኒሽ። ክቡር ሓሳብ ተሓሲብካ ኸ? እቲ ክቡር ሓሳብካ ብክቡር ግብሪ ይቕየር፣ ትኸብር። ዓለም ግን ሓሳዊት እያ። ነቲ ክቡር ሕሱር፣ ንሕሱር ክቡር እትብለሉ ዘመን በፂሕካ እንተኾንካ ዘገርም ኣይኮነን። ዘገርም ኣይኮነን። እምበኣር እግዚኣብሔር ኣምላኽ ዝንእዶ ሰብ ከመይ ዝበለ እዩ? ኣምላኽ ዝንዕቆ ሰብ ከ ከመይ ዝበለ እዩ? ኣምላኽ ቅድም ይንእዶ ኣይንእድን ክዛረብ እየ። ኣምላኽ ይንዕቕ ዶ ኣይንዕቕን ክዛረብ እየ። ምኽንያቱ ገሊኦም ዘዘድልዮም ጥቕሲ ዝጠቕሱ ኣለዉ። ኣብ ኢዮብ ኣልዒሎምስ እንታይ ይገብሩ? 36 ቁፅሪ 5፣ እግዚኣብሔር ስልጡን እዩ፣ ዓብዪ እዩ፣ ግናኸ ንዋላ ሓደ እኳ ኣይንዕቕን እዩ። ወላ መዝሙር ይዝምሩ። ኣብቲ ካልእ ዘሎ ፅሑፍካት ከይትሪኦ እንዲኻ? ኣምላኽ ኣይንዕቕን ኢሎምኻ? ንዕቐዮ ዝብል ቃል ደኣ ከይምበልካ? ደዘድልየካ ቃል መመሪፅካ ዲኻ መንፈሳዊ ክትገብር ወይ ድማ ንሰብ ዝሕሾ ክትገብር ትውዕል ወይ ትገብር? ኣስተውዕል እብለካ ኣለኹ። ስለዚ ክትመሃር ተደሊኻ ተምሃር፣ ጽን ኢልካ ስማዕ፣ ስምዒ። እግዚኣብሔር ኣቦ ነመስግነካ ኣለና። ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ንስኻ ትንእዶ ልቢ፣ ንስኻ ትንእዶ ሓሳብ፣ ንስኻ ትንእዶ ምኽሪ እናመረጽና፣ ንሱ ድማ ካባኻን ካብ ቃልካን ዝርከብ እዩ እሞ፣ ብቓልካ ክንልብም፣ ብኣኻ ድማ ክንምራሕ፣ ለባማት ክንከውን፣ ንስኻ ትንእዶም ሰባት ኮይንና ክንርከብ። ኣብ ዝሓለፈ ንብዙሓት ንኢድካ ኢኻ። ንሙሴ ንኢድካዮ፣ ንኢዮብ ንኢድካዮ፣ ንኣብርሃም ንኢድካዮ፣ ንዳንኤል ንኢድካዮ፣ ንብዙሓት ንኢድካዮ። እግዚኣብሔር ንሃዋርያ ጳውሎስ ሕሩይ ሓይልካ ብኡ ተመኪሕካ። እግዚኣብሔር ንዝዋረዱ ዝነዓቑ ድማ ንዒቃዮም። ንሳኦል ንዒቃዮ፣ ንሓው ዳዊት ኤልያብ ንዒቃዮ፣ ንብዙሓት ንዒቃ ኣለኻ። እግዚኣብሔር ካብቶም ንስኻ እትንእዶም ብኣኻ ባህ ዝብሎም ኮይና ክንረክብሲ ንዓኻ ባህ ዘብለካ ክንሓሪ። ኣብ ስጋና እንተሊና ወፃኢ ካብ ስጋና ንዕኡ ከነሐጉሶ ንፅዕት ኣለና ከም ዝበለ ባህ ዘብለካ ክንሓሪ። ንወድኻ ሓለፋ ኩሉ ንኢድካዮ ኢኻ እሞ ንወድኻ ዝሓሰቦ ሓሳብ፣ ንወድኻ ዝመረፆ ምርጫ፣ ንወድኻ ዝኸዶ መንገዲ ብምኻድ ባህ ከነብለካ ክትረድኣና ንጽሊ። እዚ ድማ መን ጽቡቕ ፍቓድካ ስለ ትገብሮ ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ሰምዐቶም ሰባት ሎሚ እንታይ ኣሎ መሲልኩም? ሎሚ ሰብ ዘዘድልዮ ንሰብ ከዓ ባህ ዘብሎ ክሓሪ እዩ ዝውዕል። መብዛሕትኦም ኣገልገልቲ ሓቂ ዝሰብኩኹም ከይመስለኩም፣ ሙሉእ ቃል ኣምላኽ ኣይነግርኹምን። ከመይ ገይሩ ነቲ ሰንቢዱ ዘሎ ልብኻ፣ በቃ ብድድ ዘብሎ? ኖ። እግዚኣብሔር ይገንሕ፣ እግዚኣብሔር ይሓቁፍ፣ እግዚኣብሔር ይቐጽዕ፣ እግዚኣብሔር ይሓቁፍ፣ እግዚኣብሔር ይንእድ፣ እግዚኣብሔር ይነቅፍ፣ እግዚኣብሔር ልዕል የብል፣ እግዚኣብሔር የዋርድ። ኣብ ውሉድ ሲ ሓደ ወላዲ ሲ ንሓደ ፍቓዱ ዝገብር ባህ ዘብሎ ይንእዶ፣ ነቲ ፍቓዱ ዘይገብር ከ ይነቕፎ፣ ይቐጽዖ። ወረ ወይለኸ ሰብኣይ ንሰበይቲ ይንእዳ እንዲ ዘይትነኣድ ሰበይቲ ኸየላን ኣላ እምበር። ኣገልጋሊ ንሰገልጋሊ ይንእዶ፣ ክነቕፎ ክኽእል ዶ? ሰብ ንሰብ ክትንእድ ትኽእል፣ ክትነቅፍ ትርከብ። ኣብዞም ኤውሮጳውያን እንታይ ኣሎ ሓደ ባዕሎም ዘምፅዎ ፍልስፍና፣ ንሓደ ንፉዕ ንፉዕ ኣይትበሎ፣ ንሓደ ሕማቕ ካ ሕማቕ ኣይትበሎ። ናትኩም ፍልስፍና እዩ። ኣብ ሽወደን ከምኡ እንዲ ንፉዕ ኣይትበል። ከመይ ብናትካ ደ ዝኸይድ? እግዚኣብሔር ንፉዕ ንፉዕ ይብሎ፣ ንሕማቕ ከዓ ክነፍዕ የተባብዖ እምበር ንፉዕ ኣይብሎን እዩ። ናይ መን ትምህርቲ ኢኻ ወሲድካ? ስለዚ ሰብ ብምርጩ ካብ ሕልንኡ ጀሚሩ ኣብ ሕልንኡ ኣብቲ ሞቲቭ ናቱ እንታይ ይሕልን፣ እንታይ ይሓስብ፣ እንታይ ይመርጽ፣ እንታይ ይውስን፣ እንታይ ይገብር፣ ወይ ዘንእዶ ወይ ዘውቅሶ ወይ ዘኽብሮ ወይ ዘንዕቆ ክገብር እዩ ዝውዕል። ሕሱር ሓሳብ ትሓስብ፣ ሕሱር ተግባር ትገብር። ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ። እዚ ብጎይታ ብለኩም ኣለኹ፣ ምስክረልኩም ኣለኹ ኢሎ። ኣበይ? ኤፌሶን 4:17። ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም፣ ልቦም ተሪሩ፣ ርእሶም ናብ ዕብዳን፣ ናብ ርኽሰት፣ ናብ ጨምለቕለቕ። ጨምላቕ ትኸውን፣ ጨምላቕ ትኾኒ። ስለዚ በቲ ዳሕራይ ዘመን ሰባት ንኣምላኽ ዘኽብሩ ዘይኮነስ ብመንገዶም ዝኸዱ ክመፅኦም ኢልካ ይነዓቑ፣ ርሓቕ እብለካ ካብዚኦም። ኩሉ ሰብ ሓደ እዩ። ሞራል ሬላቲቪዝም ኢሎም ኣምፅኦምልኩም ኣለዉ። ደሓን ግደፎ፣ ንሱ ከም ዘለዎ ኪድ፣ ከምኡ ዝበሃል ዘረባ የለን። የለን ኣብ ቃል ኣምላኽ። ትሕሱ ኣለኻ እብለካ ኣለኹ። ትሕሱ ኣለኺ። ኣብ መዝሙር ዳዊት 15 እንታይ ኣሎ? እንታይ ኣሎ መዝሙር ዳዊት 15? ነቲ ጽዩፍ ንዑቕ ኮይኑ ዝረኣየ ኢሉ። ጽዩፍ ሰብ፣ ንዑቕ ሰብ። ኣብ 15፣ ኣብ 16 ከዓ ካልእ ተዛሪቡ። ወእግዚኣብሔር ኣብ ድንኳንካ ዝሓድር መን እዩ? ኣብቲ ኸረን ቅድስናኻ ዝነብር መን እዩ? እቲ ብቕንዕና ዝመላለስ፣ ጽድቂ ዝገብር፣ ብልቡ ሓቂ ዝዛረብ፣ ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ። ጽዩፍ ሰብ፣ ጽዩፍ ነገር ዝመርጽ። እንታይ? ንዑቕ ኮይኑ ዝረኣዮ? ንዑቕ ተግባር ዝገብር ንዑቕ እዩ። ስለምንታይ እዮም ዝንዕቁኒ ትበል? ዘንዕቕ ተግባር፣ ዘንዕቕ ሓሳብ እናገበርካ ትነዓቕ። ሰድያ ድዩ ንሰብ ክብረት ዝህቦ? ናይ ደገ ጨርቂ ወርቂ እዩ? ኣይኮነን። ሓሳቡ እዩ ሰብ ክቡር ዝገብሮ። ኣብ ኢሳያስ ከነንብብ ኢና። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከዓ ይጸንዕ ኢሉ። ደሓር እንታይ ኢሉ? እቲ ጽዩፍ ንዑቕ ኮይኑ ዝረኣዮ፣ ንዑቕ ሰብ፣ እቲ ጽዩፍ ጽዩፍ ሰብ ንዑቕ ኮይኑ ዝረኣዮ፣ ንፈራህቲ እግዚኣብሔር ግና ዘኽብሮ። ፍልልዩ እቲ ሓደ ንኣምላኽ ዘይፈርህ ረሲእ፣ እቲ ሓደ ኸ ንኣምላኽ ዝፈርህ። ንፈራህቲ እግዚኣብሔር ግና ዘኽብሮ። ዋይ ዘኽብር ነገር እንዲ ዝገብር ዘሎ ይኸብር ወ። ኣብ 16 ኸ ወኣምላኽ ብኣኻ ውከል ኣለኹ መሓልወኒ፣ ንእግዚኣብሔር ንስኻ ጎይታይ፣ ብዘይ ንስኻ ሰናይ የብለይን ኢለዮም። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም። እቶም ንኣምላኽ ዝፈርሁ ክቡራን እዮም። ባህገይ ኩሉ ኣባታቶም እዩ ዘሎ በልኩ ኢሉ። ሃዋርያ ጳውሎስ እኮ ኣብ ቀዳማይ ቆሮንቶስ 6ይ ምዕራፍ ሓደ ለባም ኣብ ማእከልኩም የለን ድዩ? ናብቶም ንዑቓት ዝብል ቃል ተጠቒሙ። ንዑቕ ሰብ ኣለታ። ኣብ ዓለም ዘሎ ሰብ ጉቦ እናወሰደ ገለ መለ ንዑቕ እንድዩ። ክቡር ነገር ክፈርድ ዘይክእል፣ ብጉቦ ዝታለል ንዑቕ። እንታይ ኢልዎ? ቁፅሪ 4 6ይ ምዕራፍ ቀዳማይ ቆሮንቶስ። እምበኣር ከ ንነገር ዝዓለም እዚኣ ዝፍረድ እንተ ኣለኩም፣ ነቶም ንዑቓት ኣብ ማሕበር ዶ ፈረድቲ ትገብሮም ኢኹም? ኣብ ዓለም ዘለዉ ብሓጢኣት ዝመላለሱ ንዓቶም ኣብ ቤት ኣምላኽ መፂኦምሲ ናይ ፅድቂ ነገር፣ ናይቲ ህይወትኩም ነገር ፈረድቲ ትገብሮ? ኣድልዎ ክገብሩ ዝኽእሉ ኣይትገብርን ኢኻ። ሎሚ ኣብ ቤተ ክርስቲያን ደሓን ንስኻ፣ ደሓን ንስኻ ክብሉ ዝውዕሉ ናይ ኣምላኽ ተባሂሎም፣ ኪድ ትጋገ ኣለኻ፣ ፍትሒ የብልካ፣ ነቲ ጌገኛ ጌገኛ ትብሎ ዩ ሃለውሎ። እምበኣር ከ ነገር ዝዓለም እዚኣ ዝፍረድ እንተለኩም፣ ጉዳይ ናይዚ ዓለም፣ ብናይ ጉዳይ ናይዚ ዓለም፣ ብገዛ፣ ብገንዘብ፣ ብጥሪት፣ ብንብረት፣ ብገለ፣ ብወረቐት፣ ብንብረት፣ ብርስቲ። እንታይ ኢሉ? እምበኣር ከ ነገር ዝዓለም እዚኣ ዝፍረድ እንተለኩም ኢሎም ነቶም ኣመንቲ ሰብ ቆሮንቶስ፣ ነቶም ንዑቓት ኣብ ማሕበር ዶ ፈረድ ትገብሮም ኢኹም? ምእንቲ ክሕፍረኩም እየ ዝብል ዘለኹ። ምእንቲ ክሕፍረኩም። ክሳዕ ክንድዚ። ስምዑ። እሞ ኢየሱስ ተናኢዱ ዶ? ተናኢዱ። ብኡ ዝሰመርኩ ፍትው ወደይ እዚ እዩ፣ ንዕኡ ስምዕዎ ኢሉ። ኣብ ማቴዎስ 3ይ ምዕራፍ። ኣብ ማቴዎስ 17 ኸ? ሙሴ፣ ኤልያስ፣ ተራእዮም ብኽብሪ። ናብ ከረን ታቦር ምስ ደየቦ፣ ዮሃንስን ጴጥሮስን ያዕቆብን ሒዙ ምስ ደየበ፣ ብኽብረቱ ተለዊጡ። ድሓር ድምፂ መፂኡ፣ ፍለይዎ ካብ በዓል ሙሴ፣ ካብ ሙሴ ካብ ኤልያስ ፍለይዎ ነዚ ወደይ፣ ብኡ ዝሰመርኩ ፍትው ወደይ እዚ እዩ፣ ንዕኡ ስምዕዎ ኢሉ ጎይታ። ሳኸ ንመን ክሰምዑ ትገብሮም ኣለኻታ? ቀሺ ደብተራ ትበሃል፣ ኪድ ንክርስቶስ ክሰምዕዎ ንገር። ስማዕ፣ ምሕረት የውርድ። እሞ ፍልልይ ይገብር እግዚኣብሔር ይብለካ ኣለኹ። ስለዚ ስለምንታይ እዩ ንየሱስ ኣምላኽ ንኢድዎ? ፍቓዱ ገዲፉ ፍቓድ ኣቦኡ ስለ ዝፈጸመ። ኣበይ? ዮሃንስ ምዕራፍ 5 ቁፅሪ 30፣ ኣነ ፍቓድ ዝለኣኸኒ እምበር ፍቓደይ ኣይደልን እየ ኢሉ። ፍቓዱ ክገብር መፅእ ኣለኹ ኢሉ። ኣብ ዕብራውያን 10 ፍቓድካ ክገብር ኢለ መፅእ ኣለኹ። ኣብቲ ጥቕሉል መፅሓፍ ብዛዕባ ዝተፃሕፈ ኩሉ ክፍፅሞ ተፈፀመ ኢሉ ሽዑ ኣብ መስቀል። እቲ ኩሉ ብዛዕባኡ ተፃሕፈ ከምቲ ቃል ኣምላኽ ዝብሎ ምስ ፈፀመ ተፈፀመ ኢሉ። ስብሓት ንስሙ ይኹን። መጋረጃ ቤት መቕደስ ከኣ ኣብ ክልተ ተተርቲሩ። ስለምንታይ? ስለ ተሓጎሰ። መን? እግዚኣብሔር። ብመን? ብኢየሱስ። ኣብ ምዕራፍ 6 ፍቓዱ ክገብር እየ ዝደሊ። ኣብ ምዕራፍ 7፣ ኣብ ምዕራፍ 8፣ ኣብ ምዕራፍ 10፣ ኣብ ምዕራፍ 14 ንማሕበራት ንሎዶቅያ ጡፍ ክብለኪ የብላ፣ ጡፍ ኣይብልን ኣምላኽ፣ ኣይንዓቐን እዩ። ሓቅኻ ዶ? በኢየሱስ ጡፍ። ንመን? ንሎዶቅያ ቤተክርስትያን ኣይሞቕ ኣይዝሕልቲ። ንመን ከ ንኢድዎ? ንስሚርና። ድኽነትካን ጸበባኻን ግና ሃብታም ኢኻ ኢልዋ፣ ኣጆኻ ኢልዋ። ንመን ከ? ንፊላደልፊያ። ሓይልኻ ቁሩብ እዩ፣ ግን ቃለይ ሓሊኻዮ፣ ንስመይ ኣይከሓድካዮን። ሓደ እኳ ክዓጾ ዘይክእል ክፉት ደገ ክበካ የብሎ፣ ይንእዶ። ወረቶም ማሕበር ኣይሁድና ዝብሉ ማሕበር ሰይጣን ኣብ ቅድሚኻ ክንብርከኹ ክገብሮም ኢሉ፣ ዓንዲ ወረ ክገብረካ ኢሉ፣ ካብቲ ዝመጽእ ፈተና እውን ክሕልወካ ኢሉ ንኢድዎ ይንእድ። እግዚኣብሔር ተመስገን ይኹን። ራእይ ዮሃንስ ምዕራፍ 2ን ምዕራፍ 3ን ኣንብብ ተደለኻ። እሞ ካብ ግብፂ ውፅእዎም እግዚኣብሔር ንደቂ እስራኤል ሓሳቦም ከንቱ፣ ክቡር ነገር ክሓስቡ ዘይክእሉ፣ እዚ ህዝቢ እዚ ብኣፉ የኽብረኒ፣ ልቡኸ ካባይ ርሑቕ። ብኣፍካ ተመስገን ክበር ዕበት ስለ ዝበልካ እዩ ዓቢ ጎይታ። ሓሳብካ፣ ፍቓድካ፣ ምርጫኻ እዩ ባህ ዘብሎ። ስለዚ ኣብ መዝሙረ ዳዊት 19 ሕጊ እግዚኣብሔር ፍጹም እዩ፣ ንነፍሲ ይመልሳ። ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዝ እግዚኣብሔር ንጹህ እዩ፣ ንዒንቲ የብርሀን። ፍርዲ እግዚኣብሔር ንጹህ እዩ፣ በደል የለን ኣብኡ እናበለ ምስ ከደ፣ ባርያኻ ንዕኡ ብምሕላው ዓቢ ካሕሳ ኣለዎ ኢሉ። ንጌጋታቱ ዝፈልጥ መን ኣሎ? ካብ ተሰወረኒ ኸኣ ኣንጽሃኒ ምስ በለ፣ ወእግዚኣብሔር ከውሐይን ኣምላኸይን ከውሐይን መድሓንየይን፣ ቃላት ኣፈይን ሓሳባት ልበይን፣ ሓሳባት ልበይ ኣብ ቅድሜኻ ብህጎ ኩን ኢሉ። ዝብህጎ ቃልካ ካበይ ዝወፅእ? ካብ ልቢ። ኣፍካ ምልኣት ልቢ ይዛረብ። ስለዚ ኣተሓሳስባኻ፣ ሕልናኻ ሰናይ እንድሕሪ ኮይኑ ካባኻ ሕማቕ ኣይወፅእን እዩ። ሕማቕ ተግባር ኣይወፅእ፣ ሕማቕ ነገር ኣይወፅእ። ይንእደካ እግዚኣብሔር ወይ ትንእዶ። መዝሙረ ዳዊት 45፣ ኣብ ከናፍርካ ውቃበ ፈሰሰ፣ ካብ ደቂ ሰብ ንስኻ ትጽብቕ ኢላቶ። ዋይ ቃል ጸጋ ዝዛረብ ስለ ዝነበረ። ኣብ ቃል ጸጋ ኸዓ ምግናሕ የለን ክትብል ኢኻ። እሞ እንታይ ደኣ ክትብለና ዘለኻ ክትብል ኢኻ ንስኻ። መግናሕቲ ትጸልእ ወለዶ። ኣይገንሐን እዩ ክርስቶስ። ይኹስትር ከማን ቤት መቕደስ። የጽርያ ነታ ቤት መቕደስ። ጭጉራፍ ገይሩ። ስማዕ። ስማዕ ኣምለካ ኣለኹ። ስምዒ። ስለዚ ይንእድ እግዚኣብሔር። ኣምላኽ ዝንእዶ እዩ ተፈቲኑ ዝወፅእ። ስለዚ እታ ናይ ሮሜ ኣንቢበልኩም እየ። እታ ናይ ቆሮንጦስ ነንብባ እስከ። ቁፅሪ 12፣ 10ይ ምዕራፍ ካብ 12 ክሳብ 18። ምስቶም ገለ ባዕላቶም ንርእሶም ዝንእዱ ረኣይዎ። ርእሱ ዝንእድ መሊኡ ሎሚ። ብዛዕባ ርእሱ ክዛረብ ጥራይ ዝውዕል ተጃሃርቲ፣ ዕቡያት፣ ርእሶም ገለ ዝገብሩ። ሃዋርያ፣ መን ሃዋርያ ኢሉካ? መለክዒ ናይ ሃዋርያ ትሓልፎ እስኻ? ርእስኻ ክትንእድ ትውዕል። እዚኦም እኮ ንሕና ብሉጻት ሃዋርያ ዝበሉ እዮም። ኣበይ? ኣብ 11 ትረኽቦ። እንታይ ኢሉ? ካብቶም ኣዝዮም ብሉጻት ሃዋርያ ብገለ እኳ ዝሓምቕ ኣይመስለኒ ኢልዎ። ካልኣይ ቆሮንጦስ 12 ቁፅሪ 11፣ ምናምን እኳ ክነሰይ። እቲ ሓቀኛ ሃዋርያ ምናምን የብል። እዝግዮ። እዝግዮ። ምናምን እኳ ክነሰይ ካብቶም ኣዝዮም ብሉጻት ሃዋርያት፣ ኣዝዮም ብሉጻት ሃዋርያት እዮም ከዓ ዝብሉ። የሕዝን ይብለካ ኣለኹ። ስኸኸ ደድሕሪኦም ስዕቢ፣ ደድሕሪኦም ስዕብ። ምስቶም ገለ ባዕላቶም ንርእሶም ዝንእዱ ርእስና ክንቆጽር ወይስ ከነመዓራሪ ኣይንደፍር ኢና። ግናኸ ንሳቶም ባዕላቶም ብነፍሶም ርእሶም ካብ ዝልክዑ፣ ርእሶም ካብ ዝሸሙ፣ ብነፍሶም እውን ንርእሶም ካብ ዘመዓራርዩ ኣእምሮ የብሎምን። ኪድ ኣእምሮ የብልካ። ኪድ ካሊእ ይንኣድካ ባዕልኻ ኣይኮነን ኢሉ። ምሳሌ ከም በልካ ካሊእ ይንኣድካ፣ ተግባርካ ይንኣድካ። ሰቢኸ ኣለኹ እኮ ቅድሚ ሕጂ። ናይ ቀደም ኣገልገልቲ ስሞም ብድሕሪኦም እዩ፣ ተግባሮም ከዓ ብቕድሚኦም እዩ። ተግባር ምስ ገበሩ ሃዋርያ ስዮም ብድሕሪት። ናይ ሎሚ ኸ ሃዋርያ ኢሉ እዩ ዝጥቅዕ። ኣብዚ ይጥቅዕ፣ ብቕድሚ ይጥቅዖ። ኣታ ኸንቱ፣ ከንቱ፣ ኣታ ኸንቱ። ንሕስያ እንተለኒ ነግረካ። ዓማፅ ወለዶ። ምሳሌ ዶ ከም በልካ ካሊእ ይንኣድካ ባዕልኻ ኣይኮነ። ክርስትያን ተሰምዩ ዝብል ኣብ ቀዳማይ ቆሮንቶስ ካልኦት እዮም ጸዊዖሞ። ሃዋርያት ኢሎሞም ዝብለካ ኣብ 13 ነዚ ዕዮ እዚ ፍለይለይ ንበርናባስን ጳውሎስን ኢሉ ሽሙ ኾይ ነገረ። ንሳቶም ወፂኦም ግብሪ ሃዋርያት ምስ ገበሩ ኣብ 14 ሃዋርያ ተባሂሎም። በቲ ኣብኦም ዝነበረ ጸጋ እግዚኣብሔር ዓበይቲ ነገር ምስ ገበረ። ስማዕ፣ ሕማቕ ወለዶ፣ ሕማቕ። ንዓኻ ዛረበካ ኣለኹ። ንዓኺ ደድሕሪኦም ዘብዘብ ክትብል ትውዕል። 27 ምሳሌ ቁፅሪ 2፣ ካልእ ይንኣድካ ኣፍካ ኣይኮነን፣ ጓና እምበር ከናፍርካ ኣይኮነን። ስማዕ፣ ስማዓታ ደፋር ወለዶ፣ ንማንም ዘይትፈርህ ዓመፀኛ ወለዶ፣ ንኣምላኽ ዘይፈርሃካስ ንዓይ ክትፈርሃኒ? ነቲ ኩሉ ዝኽእል ጎይታ ሰራዊት ሽመት ካብኡ ክትቅበሎ ዝግባኣካ ባዕልኻ ርእስኻ ትሸይም። ኣምላኽ ዘይፀዋዓካ ኣብቲ ናቱ ሓዛእቲ ኣብቲ ናቱ ቦታ መስኹ ክብለካ እዩ። ሎሚ ፅባሕ፣ ሎሚ ድሓን፣ ፅባሕ ድሓን፣ ድሕሪ ፅባሕ ከ ከረኻኽበልካ እዩ። ስለዚ እዚኣቶም ርኢኹሞም ዶ? እዞም ሰባት እዚኣቶም ኣብ ካልኣይ ቆሮንጦስ ምዕራፍ 10 ዘለዉ ኣይሓፍሩ ይሓንኩ፣ ኣእምሮ የብሎምን። ንሕና ግና ናባኻትኩም ክሳዕ እነርክብ። ጳውሎስ ካብ ኢየሩሳሌም ተበጊሱስ ክሳዕ ቆሮንጦስ እኮ ከይተረፈ በፂሑ። ሕጂ ካብ ቆሮንጦስ ከ ናበይ ሓሊፉ? ናብ ኤፌሶን። ኣበይ ትረኽቦ? ኣብ ግብረ ሃዋርያት 18 ቆሮንጦስ፣ ኣብ ግብረ ሃዋርያት 19 ኤፌሶን። ወረ ሓሊፍዎ። ክሳዕ ናባኻትኩም ንምብፃሕ ክሳዕ ነርክብ እኳ በቲ ኣምላኽ ዝሃበና ደረት መለክዒ፣ ደረት መለክዒ ኣለዎ። ንሃዋርያ መለክዒ ኣለዎ፣ ንነቢ መለክዒ ኣለዎ፣ ንጓሳ መለክዒ ኣለዎ፣ ንሽማግለ ጓሳ ንሓደ መለክዒ ኣለዎ፣ ንነቢ መለክዒ ኣለዎ። እታ ወይ ምሕረት፣ ምሕረት የውርደልኩም። ነተን ዓያሹ ስቕ ኢለን ሓቃ ሓቃ ክብላ ዝወዓላ ንዓኣተን ጠብረን። ነቶም ፍልጠት ዘይብሎም ገርህታት ንዓኣቶም ኣታልሎ ተደለኻ። ደረት መለክዒ መስፈር እምበር ብዘይ ልክዕ ኣይንምካሕን ኢና። ብዘይ ልክዕ፣ ልክዕካ ምፍላጥ። ናባኻትኩም ከም ዘይበጻሕናስ ባዕላትና እምብዛ ኣይንመጣጠርን ኢና። በጺሕና ከለናስ ኣይበጻሕናን ክንብል ኣይንኽእል ኢና። ብወንጌል ክርስቶስ ሲ ክሳዕ ናባኻትኩም እኳ በጺሕና ኣለና። ብጻማ ካልኦት ብዘይ ዓቐን ኣይንምካሕን ኢና እሞ ገሊኦም ብዝገበርዎ ኸ ንሕና ኣይንንየተሉን ኢና፣ ንሕና ኣይንገብሮን ኢና ኢሉ። ብናይ ካልኦት ኣይንውደስን ኢና ኢሉ። እምነትኩም እናዓበየት ምስ ከደት ግና ከም ዓቕምና ንምውሳኽ ኣባኻትኩም ከም እናዓቢ ተስፋና እዩ። ኣብቲ ካልኦት ዘዳለውዎ ሰበኻ ኣቲና ከይንምካሕሲ ኣብቲ ክንየውኩም ዘሎ ሃገር ወንጌል ክንሰብኽ ኢና ኢሉ። ተባዕ ርእሱ ቀቢጹ። ሰባት ኣብ ዝሰበኽዎ ወንጌል ኣብ ተሰብኩ ዓድታት ኬድካ ካብ ከተማ ናብ ከተማ ስለ ዝሰበኽካስ ወንጌላዊ ትብል? ኣይትሓፍር ኣይትሓንኽ? ኣብ ሓደ ቸርች ኬድካ ኣብ ሓደ ቸርች ስለ ዝሰበኽካ ሃዋርያ ትብል? ምሕረት የውርደልካ። ሸቃጢ። ስማዕ። ሕራይ ኣብቲ ካልኦት ዘዳለዎ ሰበኻ ኣቲና ከይንምካሕሲ ኣብቲ ክንየውኩም ዘሎ ሃገር ወንጌል ክንሰብኽ ኢና ምስ በለ፣ እቲ እግዚኣብሔር ዝንእዶ እምበር እቲ ንርእሱ ዝንእድ ኣይኮነን። ተፈቲኑ ዝወፅእ። ተፈቲንካ ዶ? ሃዋርያዊ ፈተና በፂሑካ? ወንጌላዊ ፈተና በፂሑካ? ተፈቲኑ ዝወፀ ድዩ? ስለምንታይ ሓድሽ ተኽሊ ኣይኹን ኢሉ ኣብ ቀዳማይ ጢሞቴዎስ ምዕራፍ 3? ምኽንያቱ ብዲያብሎስ ይፍተን፣ ብትዕቢት ይፍተን። ነባ ተመክሮ ዘለዎ ተፈተነ። ስለዚ እቲ ዝምካሕ ከዓ ብእግዚኣብሔር ይመካሕ። ብእግዚኣብሔር ትምካሕ ሾ ጸጋ ኣምላኽ እንዳኣሉ ትብል ከም ጳውሎስ። ሎሚ ኸ በስመ ኣብ። ወረ ቁሩብ ናይ ኣጋንንቲ ምንቕናቕ እንተልዩ ኣብቲ ቸርች ዝገብርዎ፣ ዋ፣ መፈሲሒኦም፣ መስመሪኦም፣ ምሕረት የውርድ። ስማዕ፣ እግዚኣብሔር ንኢዮብ ንኢድዎ ዶ ብለካ ኣለኹ? ይንእዶ እግዚኣብሔር እብለካ ኣለኹ። ዋ፣ ይምካሕወ ብኢዮብ ከም በልካ እንዶ። ሰይጣንሲ ነዛ ምልእቲ ዓለም ዘይሩስ ናብ እግዚኣብሔር፣ ናብቶም ደቂ ኣምላኽ ማለት መላእኽቲ ዘለዎስ ጽምብር ኢሉ ይመጽእ እዩ። ኣብ ኢዮብ ምዕራፍ 1ን 2ን ጥራይ ኣይኮነን ዘሎ፣ ኣብ ዘካርያስ ምዕራፍ 3 እውን ኣሎ። ኣብ ራእይ ዮሃንስ ምዕራፍ 12 እውን ከሳሲ ኣሕዋትና ኢሉ። ኣበይ ከይዱ? ኣብ እግዚኣብሔር ከይዱ ይኸስስ። እሞ ኣብ ምድሪ ኡጽ ኢዮብ ዝበሃል ሰብኣይ ነበረ። ንሱ ፍጹም፣ ቅኑዕ፣ ንኣምላኽ ዝፈርህ፣ ካብ ክፉእ ዝርሕቕ ሰብኣይ ነበረ ምስ በለ፣ ደሓር ኣብ ቁጽሪ 6፣ ሓደ መዓልቲ ግና ኮነ፣ እቶም ደቂ ኣምላኽ መላእኽቲ ማለት እዩ፣ መጺኦም ኣብ ቅድሚ እግዚኣብሔር ቆሙ። ሰይጣን ከኣ ኣብ ማእከሎም መጸ። ሽዑ እግዚኣብሔር ንሰይጣን፣ "ካበይ መጺእካ?" በሎ። ሰይጣን ድማ፣ "ንምድሪ ዘይረእያ ተመላሊሰያ መጺኤ፣ ኩሉ ርእየዮም" ኢሉ ንእግዚኣብሔር መለሰሉ። እግዚኣብሔር ከኣ ንሰይጣን፣ "ከም ኢዮብ ገይሩ ንኣምላኽ ዝፈርህ ብሰብ ምካሕ እግዚኣብሔር ይንድ ከም ኢዮብ ባርያ ገይሩ ዝፈርህ፣ ካብ ክፉእ ከኣ ዝርሕቕ ፍጹምን ቅኑዕን ሰብ ኣብ ምድሪ የልቦን እሞ ንባርያይ ኢዮብሲ ኣስተብሂልካሉ ዶ? ስብሓት ንኣምላኽ። ሰይጣን ከኣ እግዚኣብሔር መለሰሉ በሎ፣ ኢዮብ ንኣምላኽ ዝፈርሆ ብኸምኡ ድዩ? ንስኻ ንዕኡ ምስ ቤቱ ኣብ ዙርያኡ ዘሎ ኩሉ እንዶ ሓጺርካዮ ኣየለኻን፣ ንተግባር ኢዱ ባሪኽካዮ። ስማዕ፣ የታልል እኳ እዩ ዘሎ። በይኑ ጠጠው ተትገድፎሲ ምረኣኻዮ ኢሉ። እሞ በይኑ ገዲፍዎ ኸዓ እግዚኣብሔር። ስማዕ እንዶ፣ ጸጋ ኣምላኽ ካባኻ እንተዝእለ፣ ረድኤት ኣምላኽ ካባኻ እንተዝእለ፣ ብሕልናኻ ንመን ትመርጽ? ንህዝቅያስ እኮ ሓዲግዎ እግዚኣብሔር ኣብ ልቡ ዘሎ ክፈልጥ ኢሉ። ሽዑ ነቶም ባቢሎናውያን ሓሚሙ ነይሩ ክርእይዎ ምስ መጹ፣ ንኹሉ ቤተ መቕደስ፣ ንኹሉ ኣርእይዎ። ኢሳያስ መጺኡ፣ ኣታ እንታይ ኢኻ ዝገበርካ? እምበኣር ኩሉ ክዘምትዎ እዩ። ይዝመትዎ ኢልዎ ኻሱ። ኣታ በይንኻሲ ንመን ትመርጽ? ዋላ ክኣሎ ይትኽኣሎ። ንመን ትመርጽ እቲ? እሞ ሓዲግዎ እንዲ ደኣ እግዚኣብሔር። ንሰይጣን ሓሊፉ ሂብዎ። ንሱ ግን እንታይ ኢሉ ኣብ 23? ይቕተለኒ፣ ካልእ ተስፋ የብለይን። ኣእዳወይ፣ ኣእጋረይ ኣሰሩ ሒዘን ክስዕቦ እየ። ይፈትነኒ ከም ወርቂ ተወሊዐ ክወጽእ እየ ዝብል ሰብ እዩ። ዋላ እዚ ኩሉ ምስ ጠፍአ፣ እግዚኣብሔር ሃበ፣ እግዚኣብሔር ወሰደ፣ ብኸናፍሩ ይሓጠን ይብለካ ኣለኹ። ሰበይትኸ? ሰበይትኸ? ከንቱ፣ ከንቱ። ሓራ እንታይ ኢሉ? ንባርያ ኢዮብስ ኣስተብሂልካሉ፣ ንስኻ ንዕኡ ምስ ቤቱ ኣብ ዙርያኡ ዘሎ ኩሎም ዶ ሓጺርካዮም ኣየለኻን? ተግባር ኢዱ ባሪኽካዮ፣ ጥሪቱ ድማ ንምድሪ መሊኦምዎን ኣለዉ። ግናኸ ኣብታ ገጽካ እንተዘይከሓደካ፣ ኢድካ ዘርጊሕካ ደሞ ጥሪቱ ሃሰስ ኣይትብለንን ኢሉ መለሰሉ። ሽዑ እግዚኣብሔር ንሰይጣን፣ በልኪ እስከ ኺድ፣ ሓንትስ ናብኡ ደኣ ኢድካ ኣይትዘርግሕ እምበር፣ ዘለዎ ኩሉ ኣብ ኢድካ ሂበካ ኣሎ። ኩለን ኣጥፊእወን፣ ዋላ ደቁ። ስማዕ፣ ደሓርከ? ደሓር ኣብ 20 ኩሉ ምስ ተወደ፣ ሽዑ ኢዮብ ተንሲኡ ክዳኑ ቀደደ፣ ርእሱ እውን ላጸየ እሞ፣ ጥራየይ እየ ካብ ከርሲ ወላዲተይ ዝወጻእኩ፣ ጥራየይ ከኣ ናብ ኣምላኸይ ክምለስ፣ ጥራየይ ከኣ እየ ክምለስ እየ። እግዚኣብሔር ሃበ፣ እግዚኣብሔር ድማ ወሰደ። ስም እግዚኣብሔር ይባረኽ ኢሉ ናብ ምድሪ ተደፊኡ ሰገደ። በዚ ኩሉ ኢዮብ ኣይበደለን፣ ንኣምላኽ እውን ኣይነቐፎን እብለካ ኣለኹ። ሽሓርከ ኮነ ድማ ሓደ መዓልቲ እቶም ደቂ ኣምላኽ መጺኦም ኣብ ቅድሚኡ፣ ከምታ ናይ ቅድም ኣብ ምዕራፍ 1 ኣብ ቅድሚ እግዚኣብሔር ቆሙ። ሰይጣን ከኣ መጺኡ ኣብ ማእከሎም ኣብ ቅድሚ እግዚኣብሔር ቆመ። እግዚኣብሔር ድማ ንሰይጣን ካበይ መጺእካ በሎ። ሰይጣን ከኣ ዘይረያ ገለመለ ኢሉ። ሽዑ እግዚኣብሔር ንሰይጣን ከም ኢዮብ ገይሩ ንኣምላኽ ዝፈርሆ ካብ ክፉእ ዝርሕቕ ፍጹምን ቅኑዕን ሰብ ኣብ ምድሪ የልቦን እሞ ንኢዮብ ባርያ ኣስተብሂልካሉ ዶ? ብዘይ ምኽንያት ከጥፍኦ ኣለዓዒልካኒ። ክነስኻስ ክሳዕ ሕጂ ንሱ ፍጹም ኮይኑ ይጸንዕ ኣሎ ኢሉ መስኪሩሉ እብለካ ኣለኹ። ስብሓት ንስሙ ይኹን። ደሓር እግዚኣብሔር ዝገበሮ እዩ መሲልዎ እምበር ሰይጣን ከም ዝገበሮ ስለ ዘይፈለጠ፣ ኣታ እግዚኣብሔር እዚ ንዓይ ክትፈድየኒ ኢሉ እንተኾረየ ዘገርም ኣይኮነን። ደሓር እግዚኣብሔር ምስ ረትዖ በቃ ከም ኢዮብ የለን። ኣብ 23 ከም በልካ ዶ? ቁጽሪ 10፣ ንሱ ግና በየነይቲ ኣብ ጸጋም እንተሰርሐ ኣይሪኦን፣ ኣብ የማን እንተተሓብአ ኣይጥምቶን። ንሱ ግና በየነይቲ መንገዲ ከም ዝኸይድ ይፈልጥ እዩ። ይፈትነኒ፣ ከም ወርቂ ኮይነ ክወጽእ እየ። ኣእጋረይ ኣሰሩ ሒዘን ተጠንቂቖም ካብ መንገዱ ኣየግለስኩን፣ ካብ ትእዛዝ ከናፈሩ ኣይዘንበልኩን፣ ካብ መዝገበይ ኣብሊጸ ንቓል ኣፉ ሓለኽዎ ይብል። ስብሓት ንኣምላኽ። ይንእድ እግዚኣብሔር ንዳዊት፣ ንኣብርሃም፣ ንጳውሎስ፣ ንኻልኦት እውን። እግዚኣብሔር ተመስገን እዩ። እምበኣር ክንቅጽሎ ኢና። እግዚኣብሔር ዝንእዶ ሰብ ክንከውን ብሓሳብና፣ ብምርጫና፣ ብመንገድና፣ ምርጫና ነቅናዕ። ጸጋ ጸጋ ጥራይ እናበልካ ኣይትኸይድ። ንስኻኸ? ንስኻኸ? ወላ ዓቕሚ ኣይሃለኻ። እንታይ ምመረጽካ? ነግረካ ኣለኹ። ዝወደሓንካ፣ ዝወደሓንኪ።